በቃ ገለ ኮይኑ ዝገጸይ ዝልበይ ተረግ ተረግ ብለኒ ኣሎ። ቁርጽ ከብለልኪ ኤራኪ ግደፍ። ነዞም ስድራና ጠጠው ኣቢልናዮም ልዕሊ ኩሉ። እሶም እውን ሕጉሳት እዮም ዝመስሉ ዘለዉ። ዋይ ኩሉ እዚ ገዛ ዘሎ ሰብ ንዓይ ክምንጭተኒ ኢሎም ማለት እኮ። ኣነ ኣለኹላ። ቀዳመይቲ ዕውቲ ናይ ቢኒ ሾው ብ104 ነጥቢ። ካልኣይቲ ኮይና ውድድራ ብዓወት ዝዛዘመት ተወዳዳሪት እውን ብ102 ነጥቢ። ሳልሰይቲ ድማ ብ100 ነጥቢ። ነናይ 2 ነጥቢ ፍልልይ እዩ እቲ ኣብ መንጎአን ዝተኻየደ። ስለዚ ነዚ ኣዝዩ ይህላኽ ዝነበረ ውድድር ናይ 4 ኣዋርሕ ብቢኒ ሾው ሓበን ኤርትራን ሓበን ኣፍሪቃን ዝተሰየመ ውድድር ቀዳመይቲ ኮይና ውድድራ ብዓወት ዝዛዘመት ተወዳዳሪት ብ104 ነጥቢ ሰናይት ሓጎስ። ተወዳዳሪት ሰናይት።